ዝኸበርኩም ተኸታተልቲ መደብ ጩራ ፍልጠት፣ ከመይ ኣለኹም? ከመይ ትኾኑ? ንሎማዓንቲ እምበኣር ክልተ ነገራት ክንርኢ ኢና። ቻት ጂፒቲ፣ ቻት ኤኣይ። ስለዚ ከመይ ጌርና ኢና ንኢንተርነት ንሕና ናብ ረብሓና ንቕይሮ እዩ ዕላማ ናይዚ ቪድዮ ማለት እዩ። ስለዚ ንሎማዓንቲ ክልተ ክንርኢ ኢና። ኣብ ቀጻሊ ቪድዮታት ከዓ ካልእ ዝተፈላለየ ንህይወትና ክጠቅም ዝኽእል ነገራት ክንርኢ ኢና ማለት እዩ። ስለዚ ንሎማዓንቲ ቻት ጂፒቲ፣ ቻት ኤኣይ እዚአን ክልተ ነገር እዚአን ክንጥቀም ኢና ማለት እዩ። ስለዚ ኖርማል ኣብ ጎግል መፂና እንታይ ንገብር? ቻት ጂፒቲ ንብላ። ቻት ጂፒቲ እዚኣ ምስ ጠወቕናያ፣ ስለዚ ሎግኢን ምስ ኣተና፣ ኣነ ተጠቒመሉ ስለ ዝነበርኩ ሕጂ ቀጥታ ሎግኢን ኣእትዩኒ ኣሎ። ነገር ግን ክንጅምር ከለና መጀመርታና ንጥቀመሉ ኣለና እንድሕር ኮይና ሳይን ኣፕ ክንገብር ከም ዘለና ይሓተና እዩ። ስለዚ ሳይን ኣፕ ምስ ገበርና እቲ ፍሪ ቨርዥን ንጥቀም ማለት እዩ። 3.5 ጂፒቲ እዚ ፍሪ ቨርዥን እዩ፣ ዋላ ሓንቲ ንኸፍለሉ ኢና፣ ናፃ እዩ። ክሳብ 2021 ዘሎ ሓበሬታ ከዓ ሙሉእ ሓበሬታ ይበና፣ ዝደለናዮ ዓይነት ማለት እዩ። እዚ ጂፒቲ 4 ግን ቁሩብ ሌተስት ዝኾነ እዩ፣ ይኽፈሎ ኢኻ። ኣፕግሬድ ትገብር ተደሊኻ ከዓ ኣፕግሬድ ትገብር ማለት እዩ። እንታይ እንታይ ኣለውዎ ርኢና ኣንቢብና ኣፕግሬድ ጌርና ዝያዳ ሓበሬታ ንምርካብ ክንጥቀም ተደሊና ክንቅፅል ንኽእል ኢና። እዚ 3.5 ግን ብጣዕሚ እኹል እዩ ንዓና። ስለዚ በዚ እንታይ እንታይ ክንጥቀም ንኽእል እንድሕር ኢልና፣ ዝደለናዮ ዓይነት ሕቶ ሓቲትና ካብዚ ክንረክብ ንኽእል ኢና ማለት እዩ። ልክዕ ከምቲ ጎግል ክንገብር ከለና ዝደለናዮ ነገር ኣብ ጎግል ንረኽቦ ማለት እዩ። ግን ኣብ ጎግል ክንረኽቦ ከለና እንታይ ኢና ንገብር? ጎግላ ክንገብር ከለና ገለ ሰባት ኣብ ዝተፈላለዩ ዌብሳይታት ዝፀሓፍዎ ኣርቲክል እዩ ዝመፀና። ነቲ ንሕና ዝሃብናዮም፣ ዘእተናዮ ኣብ ጎግል ሕቶ ንዑ ዝመስል፣ ነቲ ርእስቲ እቲ ዝመስል ዝተፈላለዩ ሰባት ኣብ ዝተወሰነ ታሽሙ ዝፀሓፍዎ እዩ ዝመፀና ማለት እዩ። ቻት ጂፒቲ ግን ከምኡ ኣይኮነን። ኣርቲፊሻል ኢንተለጀንስ እዩ። ካብ ኩሉ ሓበሬታ ኣኪቡ ፀሚቑ ንዓና ዝደለናዮ ዓይነት ሕቶ ኮፍ የብለልና ማለት እዩ። ስለዚ ንኣብነት ኣብዚ እንታይ ክንብል ንኽእል ኢና? ብዛዕባ ሂስትሪ ናይ ዩቲዩብ እንድሕር ኢልናዮ፣ ንኣብነት ሂስትሪ ኦፍ ዩቲዩብ እንድሕር ኢልናዮ፣ ኣብ ውሑዳት ሰከንድታት ዝርዝር ኣቢሉ የምፅኣልና ማለት እዩ። ካብ 2005 ከም ዝተጀመረ ዩቲዩብ ክነግረና ይኽእል ማለት እዩ። ስለዚ ዝርዝር ኣቢሉ ከምዚ የምፅኣልና። ሕጂ ንሕና ዝደለናዮ ዓይነት ዓቐን ፅሑፍ ክንሓትት ንኽእል ኢና። ንኣብነት ብዛዕባ ሂስትሪ ኦፍ ናይ ዩቲዩብ ብ500 ወርድ እንተልናዮ ብ500 ወርድ ገይራ ተምፅኣልና። ብ1000 ወርድ እንተልናዮ ብ1000 ወርድ ገይራ ተምፅኣልና። ብ100 ወርድ እንተልናዮ ከዓ ብ100 ወርድ ገይራ ተምፅኣልና ማለት እዩ። ስለዚ ካልእ ዓይነት ክንርኢ እንድሕር ኮይንና ከዓኒ ንኣብነት ሕጂ ቶፕ 10 ላርጀስት ክንብሎ ንኽእል ኢና። ላርጀስት ሲቲስ እንድሕር ኢልናያ ኣብኣ ከላ ኣብ ውሑዳት ሰከንድታት ዝርዝር ኣቢላ እተን 10 ብዕብየተን 10 ከተማታት ተምፅኣልና ትኽእል። እዚ ሕጂ ሓፈሻዊ ዝኾነ ነገር ህበኩም ኣለኹ እምበር ንነፍሲ ወከፍ ሰብ ዝደለዮ ዓይነት ሕቶ ናብ ፍልጠት ክቕይሮ ይኽእል ብዝቐለለ መንገዲ ሕፅር ብዝበለ ማለት እዩ። ስለዚ ኩሉ ግዜ ኣብ ኢድና ዘሎ ነገር ከይተጠቀምናሉ ክንሓልፍ ኣይግባኣናን። ኣዝዩ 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 ብዙሕ ፍልጠት ክንከስበሉ ንኽእል። ስለዚ ነቲ ከፊልና ንጥቀመሉ ዘለና ኢንተርነት ኣብ ናትና ረብሓ ብምውዓል ንሕና ናብ ናህና ረብሓ ናብ ፍልጠትን ናብ ገንዘብ ክንቅይሮ ንኽእል ማለት እዩ። ስለዚ እዚ ቻት ጂፒቲ፣ እታ ካልኣይቲ ከዓ እንታይ ኢለያ ነይረ? ቻት ኤኣይ ማለት እዩ። እሱ እቲ ቻት ኤኣይ ሳይን ኣፕ ከይገበርካ እውን ትጥቀመሉ ኢኻ። እዚ ሳይን ኣፕ ክትገብር ኣለካ፣ ሎግኢን ክትኣቱ ኣለካ ሽዑ ማለት እዩ። ሽዑ ብናፃ ትጥቀም፣ ከፊልካ ካ ትጥቀም ማለት እዩ። ኣብዚ ቻት ጂፒቲ ዝበልናያ ቻት ኤኣይ እንድሕር ኢለያ ካልእ ዓይነት ግን ሓደ ዓይነት ስራሕ ዘለዎ ተመሳሳሊ እያ ትብልኒ። እዚ ቻት ኤኣይ ምስ ጠወቕና ልክዕ ከምኡ እዩ፣ ኣርቲፊሻል ኢንተለጀንስ እዩ። እዚ ከዓ ኣብዚ ከዓ ዝደለኽዎ ዓይነት ሕቶ ይሓታ ማለት እዩ። ኣብቲ ናይ ዩቲዩብ ሂስትሪ ሓቲተያ ፀኒሐ ወይ ካልእ ናይ ዓበይቲ ከተማታት ኢለ ሓቲተያ ፀኒሐ። ኣብዚ ከዓ ሂስትሪ ኦፍ ኤርትራ እንተኢለያ ዘርዚራ ካብ ቅድሚ ልደተ ክርስቶስ ዝነበረ ክሳብ ሕጂ ከተምፅኣለይ ትኽእል እያ ማለት እዩ። ካልእ እውን ዝደለናዮ ነገር ቲፕስ እንተ ደኣ ደልየ፣ ንኣብነት 10 ቲፕስ ኣባውት ላይፍ እንተ ኢለያ 10 ቲፕስ ብዛዕባ ህይወት ዘርዚራ ከተምፅኣለይ እያ ማለት እዩ። ስለዚ ተመሳሳሊ እዩ ምስቲ ሓደ። እዚ ግን ዝኾነ ሳይን ኣፕ ከይገበርና ክንጥቀም ንኽእል ኢና። ሳይን ኣፕ ጌርና ከዓ ዝያዳ ክንጥቀም ንኽእል ኢና ማለት እዩ። ፍልልዮም ሕጂ ዝኸውን ዘሎ ሳይን ኣፕ ንገብር፣ እዚ ግን ሳይን ኣፕ ኣይንገብርን ኢና። ስቕ ኢልና ክንጥቀም ንኽእል ኢና። ግን ሳይን ኣፕ ጌርና ከዓ ክንጥቀም ንኽእል ኢና፣ ዝያዳ ሓበሬታ ክንከስብ ንኽእል ማለት እዩ። ስለዚ እዚ ንከምዚ ዓይነት ቀለልቲ ነገራት ጥራሕ ዘይኮንና ንጥቀመሉ፣ ኢቡክ ንኣብነት ክንሰርሕ ንኽእል ኢና። በዚ 10 ቲፕስ ኣባውት ላይፍ። ኣብዚ እንታይ ክብላ እየ? ሓንቲ ኢቡክ ደልየ ኣለኹ። An ebook ፈላሊ ኣለና። I need an ebook, 10 tips about life in 20,000 words ዝብላ ማለት እዩ። ዝርዝር ኣቢላ ኢንትሮዳክሽን ጌራ ገለ ጌራ ብምሉኡ ከምዚ ከተምፅኣለይ ትኽእል እያ ማለት እዩ። ስለዚ ኢንትሮዳክሽን ሂባትኒ 20,000 ቃላት ዘርዚራ ከተምፅኣለይ ትኽእል እያ። ሓደ ኢቡክ መፅሓፍ ከዳሉ ይኽእል እየ ብከምዚ ዓይነት ጌረ ማለት እዩ። ስለዚ ብዙሕ ነገር ዝደለናዮ ነገር ኢና ክንጥቀም ንኽእል ማለት እዩ። ስለዚ እንታይ ሂባትኒ ኣላ ሕጂ መስለኩም? 10 ቲፕስ፣ እተን ኣርእስቲ ሂባትኒ ኣላ፣ ኢንትሮዳክሽን ሂባትኒ ኣላ፣ ኮንክሉዥን ሂባትኒ ኣላ። ስለዚ ነዘን 10 ቲፕስ እዚአን ኣብ 20,000 ቃላት ዝደሊ እንድሕር ኮይነ ከክንደይ ሽሕ ቃላት ክህልወን ክኽእል ኣለዎ? 10 ተኮይነን ከ2,000 ማለት እዩ። ስለዚ ነዛ ቀዳመይቲ ሂባኒ ዘላ ሴት ጎልስ ትብል ዘላ 10,000 ቃላት፣ ሴት ጎልስ ከመይ ጌርካ ሴት ትገብር ናትካ ጎል ክትበኒ ከም ዘለዋ ከም ብሓድሽ ይሓትት፣ ዘርዚራ ትህበኒ፣ ኮፒ ገይረ ፔስት ይገብሮ ማለት እዩ። ብከምዚ ዓቢ ነገር ከነዳሉ ንኽእል ኢና ማለት እዩ። ስለዚ እዚ ቻት GPT፣ ቻት AI ከመይ ጌርና ክንጥቀመሉ ንኽእል ሕፅር ዝበለ ቪድዮ እዩ ናይ ሎማዓንቲ ነይሩ። ድሕሪ ሕጂ ኣብ ቀፃሊ ግን እንታይ ዓይነት ቪድዮ ንምስራሕ ተዳሊና ኣለና ማለት እዩ? ከመይ ጌርና ኢና ንሕና ንኢንተርነት ናብ ገንዘብ ለዊጥና ኣብ ሂወትና ለውጢ ከም ዘምፅእ ንገብሮ ማለት እዩ። ምክንያቱ ነፍሲ ወከፍ ሰብ ኣብ ቴሌፎኑ ይኹን ኣብ ገዝኡ ዋይፋይ ዘይጥቀም ወይ ከዓ ኣብ ቴሌፎኑ ኢንተርነት ዘይጥቀም ሰብ የብልና። ወርሓዊ ከዓ ከፊልና ንነብር ማለት እዩ። ንኸፍል ዳ ኢና ዘለና እምበር ነእትወሉ የለናን ግን ነቲ ዋይፋይ ኣብ ገዛና ንጥቀመሉ። ምናልባት ብዙሕ መዘናግዒታት ብዩቲዩብ ይኹን ብዝተፈላለየ ዓይነት ማሕበራዊ ሜድያ ንርኢ ንኸውን ኢና። እሱ ግን ኣኻሊ ኣይኮነን። እዚ ኣብ ትርፊ ግዜና ጥራሕ ንሪኦ እምበር ከም መኽሰብ ኣይኮንናን ንጥቀመሉ ዘለና ማለት እዩ። ስለዚ ከመይ ጌርና ኢና ንሕና ናብ ረብሓና ንቕይሮ ኣብ ዝብል ኣብ ቀፃሊ ቪድዮታት ክንሰርሕ ኢና ማለት እዩ። ንስኻትኩም ከዓ ዝኾነ ትደልይዎ ነገር ኣሎ እንድሕር ኮይኑ ኣብ ኮመንት እንዳፀሓፍኩም ዘለኩም ርእይቶ እንዳፀሓፍኩም ሰናይ ምክትታል። ንሎሚ ኣብዚ ክኣኽለና እዩ ማለት እዩ።